ሰላም፣ ኣብ ናሎ መደብና ካብ ንሪኦም ናሆም ዮሃንስ ኣብዚ ኣሎ። ሕጂ እውን ከምዚ ከምዚ በቃ ሰበይተይ ከምዚ ገይራትኒ፣ ሰይጓትኒ ካብ ገዛ። እኩም ዓቴ ሓፂር ወዲ፣ ሓፂር ወዲ ክንዲዚኣ ትኸውን ሓፂር ወዲ ክንዕቕ መዓት። ኣነ ምስ ሓፂር ወዲ ስሜትም የብለይን ኣብ ቅድሚ ኣምላኽ። እዚ ሓቂ እግዚኣብሔር ኣቦ ይቅር በለኒ እምበር ሓፂር ወዲ እንኳንማ ሴክስ ክገብር። ኣኮሎግዛይ ኮንካ። ማሙኸይ ዓይነየ ዓይነየ ሪሓነይ። ካብ ሰዶ ዝልበይ ኩሉ ሰዶ ዝዓቕለይ። ነፍሱ መንገሰ መዓር ወለል ነፈስ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ወትሳፕ ወትሳፕ ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ደስ ዝብሉ ዘስሕቑን ዘምህሩን ቪድዮታት ሒዘ ተመሊሰ መፂአ እኒአኹ። ካባኹም ዝፅበ ላይክ ገይርኩም ጀምሩ እዛ ቪድዮ። እቲ ቻናል ተፈቲኹሞ ድማ ሳብስክራይብ ምግባር ኣይትርስዑ። ንቐድላ ቪድዮና። ተመስገን ምባል ጽቡቕ እዩ። ምስ ዓይነ ብርከይ ኣለኹ፣ ወፊረ ድማ ብሰላም ይምለስ ኣለኹ። ነዛ ናይ ዕለት እንጀራይ ድማ ረኺበ ይምገብ ኣለኹ። ብሰላም ደቂሰ ድማ ብሰላም ይትስእ ኣለኹ። ተመስገን እየ ዝብል። ካብ ክንደይ ጸላእተይ ዝሕልወኒ ተመስገንካ ኣምላኽ፣ ካብ ክፉእ ትስውረኒ ተመስገንካ ኣምላኽ፣ ንዝደልዮን ዝምነዮን ትህበኒ ተመስገንካ ኣምላኽ። ተመስገን ምባል ጽቡቕ እዩ። ነዚ ዘለኽዎ ንኸይስእኖ ንኣምላኸይ ባሪካን ቀዲስካን ሃበኒ እየ ዝብሎ። ብጀካ ንሱ ካልእ ወላ ሓደ የለን። ኣብ ደቂ ሰባት ምውካል ማለት ንእግዚኣብሔር ካብ ምርሳዕ ማለት እዩ። ሓቂ ሓሽ ምልክዕቲ ኢኺ፣ ጽብቕቲ ኢኺ፣ ሽኮሪና ኢኺ። በቃ ምውፅእ። ታንክ። እንተኾይነናካ። ኮንክን። እንተኾይነናካ። እሞ ኣነ መኽራ ኣለኹ፣ ንዓ ጥራይ ስለ ዝኾነ እቲ ምኽሪ ንዓኽን ስለ ዘይምልከት ተኣልያ ትክክል ኣለ። ንዓና ተመኸርካና እንታይ ትኸውን? ምኽሪ ደሊኽን? እወ። ኪዳ እቲ ጀርጅነር ምከርክን ብለካ። ዋ! ከምኣ። ምሽ! ውይ! ብጣዕሚ ካብ ዘሕዝን፣ እዞም ትሪእዎም ዘለኹም ህፃናት ልክዕ ከም ጳውሎስ ጠፊኦም ዘለዉ ኮይኖም፣ እሞ ከዓ ኩሎም ኣብዚ ቀረባ ግዜ ኮይኑ ክሳብ ሕጂ ኣይትረኽቡን። እዚ ብላዕ ዘሎ ተዘይተጋግየ ሶማላዊ እናበሉ ከማን ሸር ይብልዎ ነይሮም። ብዝኾነ ግን ወዲ 12 ዓመት ኮይኑ ዕለት 3 ወርሒ 3 2025 ጠፊኡ ክሳብ ሕጂ ዘይተረኸበ። እዛ በዚ ዘላ ለና እትበሃል ድማ ጓል 14 ዓመት ኮይና ካብ ዕለት 17 ወርሒ 2 2025 ጠፊኣ ክሳብ ሕጂ ኣይተረኸበትን ኣላ። ከዓ ህፃን ጳውሎስ ኮይኑ ክንዛረበሉ ዝቐና 12 መዓልቲ ገይሩ ዘሎ ወዲ 6 ዓመት ማለት እዩ። እዛ ትሪእዋ ዘለኹም ሳብሪና እትበሃል እውን ጓል 14 ዓመት ኮይና ካብ ዕለት 18 ወርሒ 3 ጠፊኣ ዘላ ክትከውን ከላ፣ እዛ ትሪእዋ ዘለኹም ህፃን ከዓ ሳሲካ እትበሃል ጓል 12 ዓመት ኮይና ጠፊኣትሉ ዘላ ድማ ካብ ዕለት 4 ወርሒ 4 2025 ክሳብ ሕጂ ጠፊኣ ዘላ እዩ። ብዙሓት ቁፅሮም ጠፊኦም፣ ክንዚ ቆልዑ ጠፊኦም፣ ክንዚ ኣብ ዓመት ክንዚ ቆልዑ ይጠፍኡ ኣብ ሙሉእ ኤውሮጳ፣ ኣብ ሙሉእ ጀርመን እናተባሃለ ሸር ይበሃል እዩ። እዚኣ ግን ምስ ናይ በዓል ጳውሎስ ኣሕቢሮም ሸር ክብልዋ ገለ ካብ ዝረኣኹ፣ ኩሎም ከዓ ኣብዚ ቀረባ ግዜ ወርሒ ዝጠፍኡ እዮም። ብዝኾነ ወለዲ እስኪ ጥንቅቕ እንዳበልኩም፣ እዚ ኩነታት ሲ ቁሩብ ክብድ ዝበለ ይመስል። ጥንቅቕ ንበል ወለዲ፣ ቆልዑ ህፃናት ንጠንቀቕ ክብል ይደሊ። ነዞም ብምልኦም ጠፊኦም ዘለዉ ድማ እግዚኣብሄር ነናብ ቤቶም ይምለሶም፣ እግዚኣብሄር ጽላሉ የንብረሎም ክብል ደሊ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ጉምዚ ሓወይ፣ ቀልጢፈ ክመጽእ። ዋይ ጥራያ፣ ዋይ ጥራያ። ኣቲ ናበይ ኢኻ ከምዚ ኢልኪ? ፓሪ፣ ፓሪ ኣለና ምሽ ኢለካ? እንታይ እዩ ባረኸ? ወይ ጉምሰስ፣ ዓመት ናይ ሰብ ዓመት። እሞ ዓመት ኮይኑ ጥራይ ነብስኺ ኢኻ ክትከድዮ። ቀይርያ፣ ቀይርያ ሃየ፣ ኣጋርኪ ከይሓምሸሽኩኺ ቀይርያ እብለኪ ኣለኹ። ከመይ ገይረ ክቕይሮ? ከምዚ ዓይነት ክዳን፣ ከምዚ ሕብሪ ዘለዎ ጌርና ክንመጽእ እኒኦ፣ ኣዚዞሙና። ወዲ ዘርኡኸ ኣዚዞሙና ዲኻ ዝበልክቲ? እዋ፣ ኣዚዞሙና። እሞ ኣዚዞሙኺ ጥራይ ነብስኺ ዲኻ ክትከዲ? በሊ ነዛ ክዳን ዝኣዘዘሲ እንታይ ክርኢ ደልየኒ? ከመይ የዒንቶም መንቆራ? ቀይርያ። እዚ እኮ ፋሽን እዩ። ፋሽን? ፋሽን እንዳበልክን ዓይኒ ጉባዝ ክተንቁራ? ወረ እንታይ ዝገበሩ ጉባዝ እዮም ሸርፎም ሒዞም ከለዉ ትፈታትንኦም? ዋዕ! በሊ እዚኣስ ክዳን እያ? እወ ክዳን። ክዳን እያ እዚኣ? እወ ክዳን፣ ክዳን ስለ ዝኾነ እንደ ገይረ። እስኪ ከፈሊ። ከመይ ገይረ ኮፍ ክብል? እኮ ክዳን ዝገበረ ሰብ ኮፍ ኢሉ ሓፍ ክብል ይኽእል እዩ። ከመይ ገይረ ክቕይሮ? እዚ ኩሉ ኣሽሓት ሂበ ገዚኤስ ሓንቲ መዓልቲ ከይተረኣኹሉ። ገንዘብ ጥፋእ ኢልዎ። ገንዘብ ጥፋእ እኮ ኢልዎ። እተው ሃየ። ከመይ ትበልዎ ሳርቶ እዩ? ጨባቕባቕ እኳ ይብርሃኒ። ዶስኻ ኣብቲ እንዳ ሳርቶ ከይተወደአ ኣውፅኣቶ። እዚኣ እኮ ክትሕሰበላ ዘለዋ ጉዳይ እንድያ ደሓን። ምስ ናይ ኤርትራዊ ኮሚኒቲ ፈጢርካ፣ ምስ ሓዋ ተዘየራኺብካያ ጓልካ ጽባሕ ንግሆ እንታይ ሒዛትልካ ትመጽእ? ኣኮሎግዛይ ኮንካ ሓማሴን ሰራየ ክትጸልእ ዝጸናሕካ ጋምቢያ ተእትወካ። እንታይ ዲኻ ትገብር ሾ? እንታይ ክትገብር ዳ? ጓልካ ምስ ኣሕዋታ ከተላልያ ኣለካ ካብ ሕጂ። ኣበይ መጺኡ ኣብ ኤርትራ ኣገዳሲ ኣይኮነን፣ ጥራሕ ኤርትራዊ ይኹን። ጥራሕ ኤርትራዊ ይኹን ወይ ካይደኖ ካብኡ ካ ደሓን ከም ዝመስለካ እንድሕር ናብ ትግራይ ክትከይድ ደሊኻ ካ ትኸይድ ጸገም የብሉን። ግን ተዘይኮይኑ ግን ክትጠፍእ ኢኻ። ወድኻ ከመይ ዝበለ ቻይና የምጸልካ ናብ ገዛ። ንግሆ ትስእ ኢላ ማማ ሓማተይ ቅልዋ ዝልዝል ተመን ሓኽሊ ድሙ ኣብሲለልኪ ኣለኹ ትብለካ። እንታይ ትገብር ሽዑ? እ? እንታይ ትገብር ሽዑ? ኣኮሎግዛይ ሰራየ ሓማሴን ኢልካ ክትዋጠጥ ጸናሕካ ዝብለካ ኣለኹ። ቻይናዊት ተመርዒ መጽዩ ቁርሲ ንሓማታ ሓኽሊ ድሙ ምስ ዝልዝል ቅልዋ ተመን ተምጻላ። ሽዑ እንታይ ትገብር ንስኻ? እንታይ ክትገብር ዳ? ተረይዕካ ኮፍ ትብል እምበር፣ እንታይ ኣሎ ዳ? ሕጂ፣ ወዲ ኣስመራ እንተሓዛ ሕሸካ፣ ወዲ ዓዲ ኳላ ደቀ መሓረ እንተሓዛ ሕሸካ። ትብሎ የጠፍኣካ ኣሎ። ማዕረ ክንድኡ ንሴክስ ኣይትድለዮ በጃኻ። ደልየ ኣይኮንኩን፣ ተመንየ እየ። ኦ፣ የኤሌ ሎማዓንቲ ገለ ኮንካ ኣለኻ። ኣብ መንጎ ትምኒትን ድሌትን እንታይ ፍልልይ ኣለዎ? ኣለዎ፣ ኣለዎ እምበር። ብፍላይ ምሳኺ ኣለዎ እቲ መኽሰበይ። ሕራይ፣ መዓስ ኢኻ ትምርዓው ትሓስብ እሞ? ዋ፣ ምስ ተዳለኹ፣ እንታይ ኮንኪ ቃላት ተንጥሪ እንደለኺ? ኣይደለኹን ኣለኹ። በቃ ክሓስብ እየ ቀስ ኢለ። ሕጂ ግን ጠጥዑም ዕልለኒ በጃኻ። ኣቲ፣ ኣቲ፣ ኣቲ ሜሉ፣ እዚ ምሕሳብ ኣየድልየን እዩ። ኣብ ዓለም ዝጠዓመ እንታይ ምዃኑ ትፈልጢ ዶ? ፍቕሪ። ኣብ ዓለም ደኣ እሞ ዝጠዓመ ፍቕሪ እምበር ካልእ እንታይ ኣሎ እሞ? ኣይኮነን፣ ኣይኮነን። ፍቕሪ እኮ ብሴክስ እዩ ዝድምደም። ኣብ ዓለም እቲ ዝጠዓመ ፍቕሪ ዘይኮነ ሴክስ እዩ። እዋ፣ ኣንታ ዮኤል ጉኑፍ እምበር ኮንካ ክትእምነኒ እኮ ትዛረቦ ጠፊእካ። ኣንቲ ሜሉየ፣ ኣነ ዝዛረቦ እፈልጥ እየ። ንስኺ ኢኺ ትምልስዮ ጠፊእኪ ዘሎ። እሞ ነዚ ይርድኣካ ተሎ ንጠረኒ እንዶ በጃኻ። ሕራይ ደሓን። ዕድል ዶ ክህበኪ እሞ ክትሓስብሉ? ንምንታይ ኢኻ ዕድል ክትህበኒ? ኣነ መርገጺየይ እኮ ዝነግረካ ዘለኹ። መርገጺየይ ክቕይሮ? እወ፣ መርገጺኺ ትቕይርዮ። ቀይርኪ ኸኣ ንዓይሲ ሳፕራይዝ ክትገብርኒ እየ እኮ ዝጽበ ዘለኹ። ወይ ኣታ ንስኻስ ደፋር ኢኻ። ሳርፕራይዝ ከኣ ደሊኻ? ሓጸርቲ ኣወዳት በተለይ ወዮ ወዮ ክጸልአኩም መዓት እየ። ሓጺር ወዲ፣ ሓጺር ወዲ፣ ክንድዚኣ ትኸውን ሓጺር ወዲ ክንዕቕ መዓት እየ። ኣነ ምስ ሓጺር ወዲ ስሜትም የብለይን ኣብ ቅድሚ ኣምላኽ። እዚ ሓቂ እዩ። እግዚኣብሔር ኣቦ ይቅር በለኒ እምበር ሓጺር ወዲ እንኳንማ ሴክስ ክገብር ቡና ክሰቲ ምስኡ ፍቓደኛ ኣይኮንኩን። ኣብ ቅድሚ ኣምላኽ ተሓዝየ ነዊሕ ቁመት እየ ዝፈቱ። ቆልዑተይ ደቀይ ከም ሞዴል ሞዴል እዮም ዝመስሉ። ሞዴል ሞዴል ሰብ ክትመርጽ ኣለካ። ኩባ ትመስል ሰብኣይ ደድሕረይ ትመጽእ። ክንደይ ዲኹም ክትደፍሩ ኢኹም? ክንደይ ክትደፍሩ ኢኹም? ሓበሻ ድፍረትኩም ከይትገርመኒ ዘሎ። ኣነ እኮ ትገርሙኒ መሸኒ ጥራይ ስለ ዝሓዝካስ ተኸቲልካ መጺኻ ምሕታትካ። ሓመድ ብላዕ ሽንቲ። ናይ ፍቕሪ ናይ መጀመርታ ስሙ ክብሪ እዩ። ከምቲ ንጓል ምንክብኻብ ትፈቱ፣ ወዲ እውን ተኽብሮ ጓል ይፈቱ እዩ። ተኽብሮ ጓል ብፍጹም ኣይርስዓን እዩ። ዝነዓቐቶ ጓል ግን ዋላ ምስኡ እንዳሃለወት ትርስዓ እያ። ስለዚ መጀመርታ ኣኽብርዮ፣ ከም ንግስቲ ክትነብሪ። ንሕና ሰባት ዝተፈጠርና ክንጭነቕ ኣይኮናን፣ ክንሓዝን ኣይኮናን፣ ክንበኪ ኣይኮናን፣ ክንጉሂ ኣይኮናን። ንሕና ኣምላኽ ክፈጥረና ከሎ ንዓና ሰባት ንሕና ክንሕጎስ፣ ጽቡቕ ናብራ ክህልወና ደኣ እምበር ንሕና ክንበኪ ክንሓዝን ኣይኮናን ተፈጢርና። ስለዚ ሓደ ሓደ ግዜ ምናልባት ኣብ ሽግር ክንህሉ ንኽእል ኢና። ምናልባት ሕጂ ዘለናዮ ህይወት ዘይክጥዕመና ይኽእል እዩ። ዋላ ከምኡ ኮይኑ ግን ሓደ ነገር ክንዝክር ኣለና። ንሱ እንታይ እዩ? ኣምላኽ ንዓና ንጽቡቕ ነገር እዩ ፈጢርና። ስለዚ ሕጉስ ካብ ምዃን ዋላ ሓደ ክኽልክለና ኣይክእልን እዩ። ስለዚ መጀመርያ ሓጎስ ካብ ውሽጢ ስለ ዝብገስ ንሕና ንነብስና ሕጉሳት ንኹን። ደሓር ኩሉ ነገር ይመጽእ። መጀመርያ መንግስቱና ጽድቁ ፈልጉ፣ ከዛ ሌላው ይጨመራል። ይጨመራል። Thank you so much። ኡፍ ኢላ ኣደይ ወሊዳሃኒ፣ ኡፍ ኢለ እየ ዝወልደልካ፣ ኡፍ ኢለ እየ ምሳኻ ዝነብር በላ። ከይትኣምና፣ እዚ ባውዛ ልቺ ገለመለ ገዛ ኮንትሮል ክትገብራ ኣለክን። መዓት ዶኩሜንት እዩ ዝወፅእ ዘሎ። ሕሱም ትርኢት። ኣቤት፣ ኣቤት፣ ወይ እዚ ንብረትናስ ምስ ተገየፀ ኸዓ ክኸፍእ ሕሱም ትርኢት። እዋይ፣ እዋይ፣ ከምዚ ጌርክን ስኢልክን ረኣይኦ ካሜራኽን። እዋይ፣ ሕሱም ትርኢት። እዋይ፣ ክዳን ተኸዲንና ሰብ ንመስል። ስሙ ነግረኩም። እዋይ፣ ወዳትና። በዓል ሃይለ ሓወይ፣ እ? ወይ ከምኡ ግበሩ፣ ወይ ሰብ ጀጅ ኣይትግበሩ። ኣነ እየ ዝብል ዘለኹ፣ ጀጅ ኣይትግበሩ፣ ጀጅ ኣይገበርኩ። ኣነ ጃጅ ኣይገበርኩን፣ ግን እዛ ባውዛ ኣይንኣምነኩምና። ባውዛ ከይትውላዕ፣ ተጠንቀቓ። ኡፍ ኢላ ኣደይ ወሊዳሃኒ፣ ኡፍ ኢለ እየ ዝወልደልካ፣ ኡፍ ኢለ እየ ምሳኻ ዝነብር በላ። ከይትኣምና፣ እዚ ባውዛ ልቺ ገለመለ ገዛ ኮንትሮል ክትገብራ ኣለክን። መዓት ዶኩሜንት እዩ ዝወፅእ ዘሎ። ሕሱም ትርኢት። ኣቤት፣ ኣቤት፣ ወይ እዚ ንብረትናስ ምስ ተገየፀ ኸዓ ክኸፍእ ሕሱም ትርኢት። እዋይ፣ እዋይ፣ ከምዚ ጌርክን ስኢልክን ረኣይኦ ካሜራኽን። እዋይ፣ ሕሱም ትርኢት። እዋይ፣ ክዳን ተኸዲንና ሰብ ንመስል። ስሙ ነግረኩም። እዋይ፣ ወዳትና። በዓል ሃይለ ሓወይ፣ እ? ወይ ከምኡ ግበሩ ወይ ሰብ ጃጅ ኣይትግበሩ። ኣነ እየ ዝብል ዘለኹ ጃጅ ኣይትግበሩ፣ ጃጅ ኣይገበርኩ። እንታይ ግበሩ ኢኹም ትብሉና ዘለኹም? ንፋቐር ኢና፣ ኣይፈትዎን እየ፣ ኣይገድፎን እየ። ዋ፣ ንዓይ እሞ ኣይፈለጥክንን። ሓንሳእ በዚኣ ኮረር ተብል። ንኺድ። እንታይ ግበሩ ኢኹም ትብሉና ዘለኹም? በቃ፣ ናይ ዊንተይ እዚኣ እያ። ናይ ዊንተይ። ኣማኒ ተኽለ እናተዛረብካዮ ከለኻ ብጣዕሚ ከምዚ ቀው ኢሉ ዝሰምዓካ ዘሎ እዩ። በቃ ከምዚ። እወ። ትዛረብ ኢኻ ዘለኻ። እወ። እወ። ምሽ? እወ፣ እወ። ምሽ? እወ። ኦኬ፣ እወ። ሕጂ ኣነ እንታይ ሓሲበ? ኣብኡ ኣሎ፣ ኣብቲ ውሽጢ ኣቲኻ ትገብሮ ነገራት ገለ ኣሎ፣ መቐረት ኣሎ እቲ ፊልም በቃ። ሰማይ ተኽለ ኣነ ምሳኻ ይዕልል እየ ገለ እዩ ዝብል። ሰላም ሰላም ኣሕዋተይ፣ ማሳኪ ሓውኹም እየ ካብ ኣዲስ ኣበባ። ለውጢ የለን። ሎማዓንቲ ኸዓ መግቢ ክንመርጽ ኢና። ኣነ ዝፈትዎ ካብ 1 እስካብ 10 ኣለዋ፣ ኣብዚአን ተር ከብለልኩም እየ። ሓምሊ፣ ኣይ፣ ሓምሊ ሓዊ፣ እንታይ እሞ፣ ካብ ሓምሊ ምብላዕ ኣነ ሻህን ባንን እንድየ ዝመርጽ። ትሽዓተ ሓምሊ ሓዊ። እዋይ፣ ሳላጣ እሞ እዚ ባክተርያ፣ ጃርጅያ፣ ኣሜባ ገለ ድብልዎ እንድዩ። ሸሞንተ። ጥሕሎ፣ ጥሕሎ ሜድ ኢን ስንዖፍ። ሓደ መዓልቲ ጥሕሎ ጥዒመያ ነይረ እንዲ ኣብ ጎሮ። ቤላ ገይረን ከሻሺነና እየን መፂኣ ብስጋ ገለ ወሓላሉ እየን ባዕ ኣቢለና። ይፀላእኽዋን። ኣርባዕተ። እዋ፣ ገዓት፣ ገዓት፣ እዋ፣ ብፍላይ ምስ ዲንዳን ገለ መለ ሓዲርካ ንግሆ ጥውይ ጥውይ ኣቢላ ክትበካ ከላ ኣብዛ ወገበያ ትኺላ ገዓት ንዓ ሸውዓተ። እዋ፣ ብህይወተይ ተሓታቲ መን ድዩ ደኣ ጨጎራይ ልሕፀኒ ዘሎ? ዓደስ ሓወይ፣ ኣብ ኤርትራ ድበላዕኹ ኸኣ ይኣኽለኒ። 10። ሽኽላ፣ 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 ሽኽላ እኮ ጥዑም እዩ እኮ፣ ግን እንታይ ድዩ ሽኽላ ሓወይ፣ ኣብ ኣዲስ ኣበባ ድኽነት ተእትወለይ ኢኻ። ብፍላይ ምስ ዶና ሃሊኻ ገለ ኪሎ ሽኽላ ተተኣዚዙስ ወዲእካ ኣለኻ። ኣይደልየካን። ሽዱሽተ። ስልሲ፣ ስልሲ፣ ስልሲ እንታይ ባህሪ? ሓሙሽተ። ሸሪራ፣ ሸሪራ። ደመይ ኣኽ፣ ሽሮ ኣነ ኣይጸልኦን እየ፣ ይፈትዎ እየ። ሰለስተ። እዋ፣ እንቋቑሖ ብደርሆ፣ ፈረሰኛ፣ ዓል ሰለፈኛ። ዋዕ፣ ቁጽሪ ክልተ። ሕልበት። ሕልበት ሓደ ክሰርዓኪ ኣይሓሰብኩን ነይረ እንዲ ተደሪብሾ ጨጎራ ደሎ መሲሉኒ ክጽበ ጸኒሐ። በቃ ሕልበት ሓደ። ነብሳን ገለመሊኣን ሴንት ሜሪ እያ ትመስል። ኣምና ኣረጋዊ። ምስ ጫረ እንድያ ነይራ፣ ማናቱ ወልደላ። ሽዑ እዋን ጫረ ተኻሲሙ ስጅኑ ድቅል። ኣብ ገዛ ቆልዓ ንዓይን ንኽሪንካዓን ጸዊዓ ቅበሩለይ ትብለና። ሓደ ሃለቃ በቲ ገዛ ሕልፍ ክብል ንዓ ኢልና ጸዊዕና፣ ነቲ ዝኸረበ ዕያል ተሰኪምና ንመቓብር። ጉድጓድ ተፋሒሩ፣ የእማን ኣኻኺብና ክንድኩሎ እናበልና፣ ኣውያ። ናይ ምንታይ ኣውያ? እታ ዲኡ ጽንሑ፣ ጽንሑ፣ ጽንሑ ጥራይ ትብል ካብ ርሑቕ። ኢሂ እንተበልካ፣ ነቲ ዝኸረበ ዕያል ገዲፍናስ ነቲ ዘይከረበ ኢና ኣንጠልጢልና መጺና። እምባ። ሰበይቲ ብስንባደ ናብ ዓካት ኣይትቕየር። ዛርቲ በቃ። ኣንታ፣ ኣንታ፣ እዚ ኩሉ ጉድጓድ ክሳብ ትፍሕሩ ዝሞተን ዘይሞተን ምፍላይ ክስእኑ? እታ፣ እታ፣ እታ እዚኣ። ገምጃዕ። ከላግደፈና። ጨሪምና ኔርና እንዳበልናኪ። ተጨሪምካ ደኣ ዝኸረበን ዘይከረበን ከመይ ጌርካ ክትፈልዮ? ዋዕ፣ ኣነ እንተኒ። ኢድኪ ደሓን ናብዚ እንተቐረብ ርእዮሞ እዩ። ንገርዮም በልዎ ከለኺ ትግርኛ ትዛረቢ ወይ ናብ ትረእያ? ትግርኛ ይዛረብ እየ። እሞ ንገርዮም እንታይ ደቂ ኤረ እንታይ እዚ ተርእዮም ኣለኺ? ደቂ ኤረ እዚ ፍዮሪ እዩ። መን ኣምፂልኪ? What's your mom? መሓዛይ። Then my husband. What's your mom there? ሃዝባንድ በፂሕኩም ዲኹም ደሓን? ኣብኡ ከሎ ዓርከይ ወላ በል። What's your mom there? ዓርከይ በለቶ፣ መዓት ኣብዚ ዝቆፅሉ ቀሚጦም ኣለዉ፣ ሕታ ንገብር ኢና። ያ፣ ኣትዮም፣ እስኹም ነጅስ ጓልኪ ሃብና ትብሉ ዘለኹም። ሸናዊት ስሳት። እዋ፣ ስነ ስርዓት ግበር። በሊሎታት። እዋ። ብኮንፊደንስ ጌርኩም ሲ ንሞኒካዊት ህግደፋዊት ጓልኪ ሃብና ትብል። ኣዝማሪኖ ሞኒካ ሪእኻያሲ ንዓይ ጓል ከይሃብኒ ትብል። ንዓ እሳ ኣዝማሪኖ ትኾይና ኣነ ኣዝማሪኖ ፈርቃን። ፈርቃን። ኣይ እሞ ሶሻል ሚድያ ተጀሚራ ዳ ወይ ኣኺልዎ ዝህዝቢ ተቦንቂሩ ማለት እዩ። ኣደም ጓል ሓመድ ገብረ ከም ተራእየኒ። ነቲ ስእላ ዘርጊሕኩሞ ኣብ ፌስቡክ እንዲ ዘሎ ናይ ቀደም እኳ እዩ። 2000 ክንደይ ወደይ እሱ ጓል 10 ዓመት ከላ እዩ ደገንትሊ። ሕጂ ርእያሲ ተታሒዛ እንዲ ኢሎም ኣውፅኦም ክትበልኳሲ እንታይ እሞ ገሌላትኩም ኣይሓሰበትኩም ካ ብጥራጥኩም ኣስሓቀት። ኣነ ከዓ ኢለያ ገሊኦም እኳ ሻምፖ ሒዞም ሽቓቕ ውዒሎም ገለ ኢለ ስታ ክገብሩ ኢላ ሕፀቡ ነብሶም። ብፅባቐ ጓለይ ዝተገሪመ ኩላ ኢለ። ኣብ መጨረሻ ኤርትራዊና ነመርዕዋ። እዚ ሕጂ ገዛ ገዛ ናይ ቆልዑት ይደሊ ምሽ ኤርትራዊ ሰናጥ እምበር ነቲ እኳ ክዕድሞ እንደ በርበረ ብስሕ ኣቢለ ሱስ ከብለ መፅኦም ኣብዚ ገዛና ክመፅእ ዝመፅእ ዘሎ ሰሙን በርበረ ምልእ ኣቢለ ንብዓት ንብዓት ከብለ። ከምዚኦም እቶም ኣዳትና ዝበልዑ ሕይል ኢሎም እዮም ዝወክሰሰስ ኣይትብል ብልዓዮ ኢለ ከብልዕ እንጀራና እንገለብለና። ወደይ እዚ ኣይትፅረፈኒ፣ ኣነ ጭቡጥ ኣይኮንኩን። ይዝርጋሕ እምበር ኣነ ይውርወር። ኦኬ፣ ተወርዋሪ ኢኻ፣ ተወርዋሪ ኢኻ። እንታይ ኢኻ ሰብ ጣይታ ተፈትፊቱ ሲ ሰብሲ ሓንቲ ጣይታ መንፀፊ ገብር እምበር ክልተ ጣይታ ብታሕቲ ክልተ ጣይታ ብላዕሊ ኢልካ ኣሎ ጠለብ ኣንታ ዕንዱ ዕንዱ። እንታይ እሞ ንዓኻ እንታይ እሞ ናብ ከብዲ ዝኣቱ ሲ እንታይ እዩ ፀገም? ዋንታ ከፊልካለይ ዲኻ? እንታይ እዩ ኣታ ዓርኻ ዝኸፈልካ ከማን ሕርር እንዳበለኒ መዓንጣይ ደኣ ክኸፍለልካ ደኣ ምስ ከፈልኩልካ ደኣ ክዕነቕ ኮይነ ስቕ ኢለ ገመድ ክሰቅል ኮይነ። ግደፎ ብዛዕባ መግቢ ክልተ ጣይታ ብታሕቲ ክልተ ጣይታ ክልተ ፍትፍት ቅጫ ብላዕሊ ዘይኮነሲ ኣብ ገዛ ጨሪመ መፂአ ከማን መሬት ዘይራትኒ መሬት ዕግርግር ኢላትኒ ኢለ ከማንሲ ከም ሰብ ከማን ኣይተገደስካለይን። ደሓን ኢልካ ከማን ሓተትካለይ ክመውት ወይኒ ኣብ ካልእ ንክወድቕ ከማን ኢኻ ትምኒትካ ድሌትካ ነይሩ ማለት እዩ። እንታይ ጌርካ እንታይ ወዲእካለይ ዕንዱ ኣነ ክትመውት ክፈርደካ እንታይ ጌርካኒ? ስምዓኒ ካብ ላዕሊ ፍርዲ እንታይ ኢኻ ትፈርደኒ ዘለኻ? ምክንያቱ ኣነ ክንዲ ሰብ ዝኣኸልኩ ንዓይ ትመስል ጓል ሄዋን ተረዲእካ ዘይተርፈኒ ዋዓየ ክህልወኒ ይኽእል እዩ። ኣነ ውዕይቲ ኮይነ ሰበይተይ ዝሕልቲ ኮይና ንዓይ ከተዝሕልን ከተረጋግኣን ትኽእል እያ። ኩሉ ሰብ ውዑይ ኮይኑ ከረዳእካ ሓዳሩ ዝርስዕ፣ መነባብሩ ዝርስዕ፣ መጻኢ ዝርስዕ፣ ህይወቱ ዘይፈልጥ ሰብ ኣይኮነን። ኩሉ ሰብ ነናቱ ህይወት ኣለዎ። ኣነ ተጠማዓንዱ ብላይፍ እንታይ ደይብ እንታይ ኢኻ ኩሉ ሰብ ነናቱ ኣለዎ። ኣብ ዘሎ ኩሉ ነናቱ ህይወት ኣለዎ ማለት እዩ። ግን ህይወት ህይወት እያ። ዘይተርፍ ህይወት ሓንቲ ላትና ኣብ ዓለም ኣነ ዘይርስዓ ማለት እዩ። ኣብ ዓለም ከለኹ ኣነ ሓንቲ ዘይተርፍ ንዓኻ ትመስል ሄዋን ተረዳእካ ውዒልካ ሓዲርካ እዚኣ ኣይትተርፍን እያ። ናይ መወዳእታ ማለት ንስኻ እመን ክሓትብለካ ኣለኹ። ሓንቲ ንዓኻ ትመስል ግድን እያ። እዚኣ ክትሕዛ ኢኻ ፈቲኻ ጸሊእኻ ማለት መዋእልካ ጨሪምካ መዋእልካ ዓንዲርካ ሸርሚጥካ ሓንቲ መዓልቲ ግን ግድን ኢኻ በቃ እንተ ብስድራኻ እንተ ብኣሕዋትካ እንተ ባዕልኻ ሓሲብካ ክትኣትዋ ኢኻ ግድን ኢኻ። ምክንያቱ ኣብ ዓለም ንምንታይ ትነብር? እንዳ ዓርከይ ኣነ ንስኻን ብሬክ ዶ ንውፃእ? ኖ ኖ ብሬክ ኣነ ጽቡቅ ኣለኹ። ብሬክ ኣይድልየኒ ወደ ካርማ ክኹረ ከውፅእ። ክላ ኣቲ ሰላንታ ክትኩሪ ወደይ ጡባ ኣብዚ እንዳተረአ ይታተላ ትርዋእ ትደሊ እንድያ። ኣምላኽ ኣቦ ይቕረበለኒ። እንታይ ናልጋ ኣላ ስሓቕ ኣላ ራያ ናይ እተዊ ምጥሪ ናይ እንዴት ስሕባ ጌርኪ እምበር ጥዋ ገለ በዚ እንዳተረኣየ ገለ ውሪዳቶ ኣላ። እንታ ናይ ቀደም ንርዋን ኦሞ እቲ ጡባ እዚ እቲ ቆቢዕ ናይ ጡብ ምሳልና ሚለ ይስምዓኒ እሞ ናይ ምሽ ንሕና ሩታ መሸኒት ኣለና ቆቢዕ ኣለዎ። መልክዕ እዚ ዝፀበቐ መን ትብሊ ንስኻ ኣብ ሶሻል ኦኬ፣ ኣነ ሕጂ ዝብል ኣብ ቲክቶክ ኣከዳድንኡ፣ ፀጉሩ፣ መልክዑ፣ ሓረካት ኣሰዓሳዕኡ ገለ ኬፍ ዝበኒ ንዓይ ሳሚ ዝበሃል ኣሎ ወዲ ሰንዓፈ። ኣይረኣኹዎን እቲ ወዲ ኣነ ጠቕላላ ኣይፈልጦን እየ። እዋ ብዙሕ ፌመስ ኣይኮነን። 20 ገለን ሽሕ ጥራይ እዮም ዘለዎ ፈለው። ቤቢ ዳዊት? ፊል ይበሃል። ኣሜሪካ እዩ ዝቕመጥ። ኦኬ፣ ዳዊት ዝበልክኒ መሲልኒ። ፊል ኣብ ኣሜሪካ ይቕመጥ? እዎ። ኣሎ ኣብዚ ሶሻል ሚድያ ርእየ ፊል ኣነ ጠቕላላ። ዶኽ፣ ዶኽ፣ ኣሎ። ይኸፍት ድዩ? ላይፍ ይኣቱ ድዩ? ወላ፣ ላይፍ ኣይኣቱን፣ ቪድዮታት ጥራይ እዩ ዝገብር። ኦኬ፣ ንሕና ንብለኪ ዘለና ከምዚ ገጽና ከፊትና ላይፍ ንዛረብ ኣብዚ ትምተው ዘለና። ኦኬ፣ ኦኬ፣ ኦኬ። ካብዚኦም ፍሉጣት ማለት እዩ። ካብዞም ፍሉጣት ወን ካባና ኣብዚ፣ ካብ ሸላ፣ ካብ ጣጣ መዓሉ ኣለና፣ ብዙሓት ኣለና ኣብዚ። እስኪ ሃበኒ፣ ሃበኒ፣ እስኪ ሽም ሃበኒ። ሓደ ኣሽማት ክበኬ። ና፣ ኣሽማት ክበያ። ቤቢ። ንዓኒ ቤቢ ቀዳማይ ሰሪዐልኪ ኣለኹ። ቤቢ፣ ሓደ በሊ። ሸላ፣ ክልተ በሊ። ተረዲእኪ? ናዋ፣ ኣርባዕተ በሊ። ጎጆ፣ ሓሙሽተ በሊ። ኣፈወርቂ፣ ሽዱሽተ በሊ። ጣጣ መዓሉ፣ ሸውዓተ በሊ። ኣወዳት ጥራሕ ጽውዓልኪ ዘለኹ። ካልእ ጸሓፉ። ካልእ ሓግዙኒ። ሸውዓተ በጺሐ ኣለኹ ኣነ። ሳሚ። ሳሚ። ወዲ ሲ። ያ፣ ሳሚ፣ ሳሚ ዓርክና፣ ያ፣ ሳሚ። ሸሞንተ። ካልእ ሰከኒ። ዘኩር፣ ዘኩር። ክሳብ ሽዑ ግን ኣብኡ ብዴቪድ ጸሓፍ። ግን ወ ብዴቪድ ጸሓፍ። ናበይ? ብፊልም እምበር ኣነ ጥዕመ ይፈልጥኒ ዓርሱ። ኣነ ጥዕመ ይፈልጥኒ። ብዴቪድ ጸሓፍ። ጸሓፍ ኣለዎ። ወይ ብፊልም ወይ ብሸላ ይጸሓፍ። ላ፣ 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 ናይ እንታይ ብሸላ ጸሓፍ? ኣነ ጥዕመ ይፈልጥኒ። እንታይ ድዩ መስለኩም? ይፈልጥ፣ ዴቭ ጥዕመ ይፈልጥ። ኣነ ጥዕመ ሸላ፣ እስኻ ዶ ኣይኮንካን ኣብ ሽቓቕ ቀንጠብጠብ ኢልካ? ዋ! ሓደ ስነ ስርዓት ዴቭ፣ ዴቭ ኣይኮነን። ነይ፣ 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 ነይ። ዘይኮነ ነገር ኣይትበል፣ ክብሎ ይሕኹ ኣይትበሉ። ስማዓኒ፣ ስማዕ፣ ስማዕ፣ ሸላ ሓንሳብ፣ ሸላ ሓንሳብ ሞኒ፣ ዴቭ፣ ንሱ ይዛረበካ ዘሎ እምበር ንዓይ ከም ዶቢ ተልዒልካ ሳሆን ኣይዛረብኒ። ሸቓቕ ዶ ገለ? ዋ፣ ደቂ ሰለስተ ተልዕሉ። በቃ ደስ ኢልኩም ክትቀዳድሑ፣ ክትቀዲሕኩም ሸር ትበሃሉ። ካልኦትኩም ኣሲኹም ዘይትዕልሉ። ኣነ ብዓለም እኮ እዮም ኣምፂኦምለይ። ቆልዓስ ወሊድካ ኣለኻ፣ ትወልድ ኣለኻ ቆልዓ ኣብ ከብዲ ናይ መን እያ ስምካ ሃበኒ። ኣርሴማ ኣሎ ኢሉኒ። ዋ፣ ሽማ ረሲዕካ? ሽመይ ረሲዕዋ። እወ፣ ነይ፣ ኣንታ እወ። ሓደራ ብሸ። በቃ፣ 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 በቃ። ጉዳይና ኣይኮነን ሕጂ። ጉዳይና ኣይኮነን። ተስማሚዕና ኣለና። ጉዳይና ኣይኮነን። ወዲና ኣለና። ራ፣ ራ፣ ዴቭ ኣብ ፊልም ተረዲእና ከይብላ፣ ሲልቫ ይብላ። ፊልም ሓወይ ደሓን ኣጆኻ፣ እንታይ ድዩ? ቆልዓ ገሊአን እኮ ከምዚ ፈሊጠ ከብደን ከምዚ ክስታይ ተዋርየ። ራ፣ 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 ርእየ፣ ብቕድና ዳ ርእየ፣ ርእየ፣ ከምዚ ገራ ኣድነ ብስጋ። ኣታ ኣይኮነን ዝባኒ ዋ፣ እታ ስነ ስርዓት በዓል እኮ ለካ ካብ ፊልም እምበር ንዴቭ ከም ሓወይ ተዘኮይኑ ካልእ ነገር ዝጥምቶ ነገር የብለይን። ካብ ዴቭ ዝጠንስኮ ነገር የብለይን። ስለዚ ዘይኮን ነገር ዜና ሰው ኣይተሃብዎ ማለት እዩ። ፊልም ፕሊስ፣ ካርማ፣ ካርማ በል ወዲካ ኣለኻ፣ ካርማ ከይትቐርባ። ውዕል ኣይትፍርስ፣ ውዕል ከ ኣትያ ኢና ንስኻ ሽላ። ኣታ ውዕል ኣይትንበል፣ ኣብዚ ጉዳይ እዚ ዴቭ ኣይምልከቶን እዩ፣ ስኢልኩም ውዕል ኣይትበሉ። ሽላ፣ እዚ ጉዳይ እዚ ካርማ ይምልከታን እዩ። እዚ ጉዳይ እዚ ካርማ ይምልከታን እዩ። ኣነ ሳን ውዕል ኣቲና ኢና። ዋ፣ እሞ ንስኻስ፣ ሽወደን መጻትካ ጌም እውን ትምስክር እያ፣ ጌም ትምስክር፣ ክልቲኦም ብሓንሳብ በጺሕዎም። መን፣ መን? በበይና ኢና ዘለና። በበይና ኢና ዘለና ኩላህና። ከመይ በበይንና? ኣነ ምሸላ ኣለኹ። ንስኻ በይንኻ ንፈልጥ ሓየም ምኾን ብሓድሽ። ኣነ ምሸላ ኣለኹ እምበር። ኣንታ ኮንካን። ጽናሕ፣ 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 ጽናሕ። ሰላም። ብዙሕ ግዜ ደስተውዕለሉ ነገር እንድሕር ኣሎ ኣብ ናይ ወዲ ሰብ ባህሪ፣ ዋላ ኣብ ናተይ ዝነበረ ካብ ዘስተውዕለሉ፣ ንበልዖ ንመርጽ ኢና፣ ንኽደኖ ንመርጽ ኢና፣ ኣዕሩኽትና ንመርጽ ኢና፣ you know፣ ብዙሕ ነገር ንመርጽ ኢና። ሓሳብና ግን ኣይንመርጽን ኢና። You know፣ ውጽኢት ሓሳብና ኢና ኸኣ። ሰባት ብጣዕሚ ሰልችዎም፣ ብጣዕሚ ሕማቕ ኣሎ ክብሉኻ። ኦኬ፣ ሓሳብ ከም ዝምረጽ ኣይፈልጡን እዮም። ዝመጽእ ሓሳብ እዮም ከሰላስሉ ዝውዕሉ። And then ዝርእይዎ ዝውዕሉ ኣብ ሶሻል ሚድያ ኸኣ ንዕኦም ሕማቕ ስምዒት ከም ዝስማዕ ዝገብር እዩ። ኔጌቲቭ ዝኾነ ኢነርጂ ብዛዕባ ካልእ ሰብ፣ you know፣ በቃ ንዕኦምስ ክርእይዎ ከለውስ ደሰቅቖም ነገር እዮም ክርእዩ ዝውዕሉ። That's why they feel like low። እቲ ኢነርጂ ናቶም ሎው ይኸውን፣ ቫይብሬሽን ናቶም ማለት እዩ። So please ንሰምዖ ንሪኦ ንምረጽ። And then at the same time ንሰምዖ ንሪኦን ኢፌክት ስለ ዘለዎ እኮ እዩ ከመይ ከም ንሓስብ። ንበልዖ ከይተረፈ እንዳመረጽና ክላስ ንሓስቦ ግን ኣይንመረጽና። ንኽደኖ ንመረጽ፣ and then ንሓስቦ ግን ኣይንመረጽና። So please ኣብዚ ሕጂ እዋን ኒውሮሳይንቲስት ሌተስት ሪሰርች ዝገበርዎ ካብ 60 ክሳብ 80,000 ዝኾኑ ሓሳባት ወዲ ሰብ ብእምሩ ይሓልፍ ኣብ መዓልቲ። So እዚ እንተ ደኣ ሓሳባት ይሓልፍ ኮይኑ መብዛሕትኦም 80 ሚእታዊት ተደጋጋሚ እዮም፣ ናይ ትማሊ ዝነበሩ እዮም። And then ናትና ሓሳብ ከ ኣይኮንና። ሜድያ ዝረኣናዮም፣ ሶሻል ሚድያ፣ ኣብ ዕላል፣ ኣብ ጌል፣ ኣብ ወረ፣ ነዚ ዝሰማዕናዮ ኢና ኣብ ርእስና ከነሰላስሎ ንውዕል። ኣይምልከተናን እዩ እኮ። ኣብ ህይወትና ኣሎ፣ ኣብ ህይወትና ኢሹ ኣለና፣ ጸገም ኣለና። ንዕኡ ክንዲ ሶልቭ ንገብር ብዛዕባ ካልእ ነገር ክንሓስብ ንውዕል። So please ንሓስቦ ንምረጽ። You know፣ ትሓስቦ እንድሕር መሪጽካ፣ you know, like, immediately እዩ ስምዒትካ ዝልወጥ። ሓሳብ ናይ ስምዒት ኣቦ እዩ፣ ወላዲ እዩ። So ትሓስቦ ዘለኻ ውጽኢቱ እዩ ሕማቕ ስምዒትን ጽቡቕ ስምዒትን ክስምዓካ ዝገብር ዘሎ። እስከ ፈትንዎ። ብዛዕባ ትደልይዎ ነገር፣ ብዛዕባ ክኾነልኩም ትደልይዎ እንዳሓሰብኩም ከለኹም ክትጭነቑ is impossible። ብዛዕባ ዘጋጠመኩም፣ ብዛዕባ ሕማቕ ነገር፣ you know፣ ሰባት ክሓስቡ ከለዉ ብዛዕባ መጻኢ ሕማቕ ነገር እዮም ዝሓስቡ። And then ንሕና ከዓ ኢማጂን ዝገበርና ኢና ህይወትና ዝመፅእ። ዋላ ኣስተውዕሉ፣ እዚኣ ፕራክቲስ ግበሩ። ቅድሚ ናብ ድኳን ወይ ናብ ስራሕ ወይ ናብ ፀወታ ወይ ናብ ምሕዝነት፣ ናብ ገለ፣ ናብ ዝኾነ ቦታ ቅድሚ ምኻድኩም ብእምሮኹም ናብቲ ቦታ ትኸዱ እዮም። So ብእምሮኹም ከይድኩም ኔጌቲቭ ነገር እንድሕር ረኣየኩም ኣሎ፣ ፕሊዝ ቀይርዎ፣ ፖዚቲቭ ግበርዎ። ንዓ እንድሕር ቀይርኩማ፣ it's the whole picture ክልወጥ እዩ። ገዛኻ ኢልካ ክትሓስብ ከለኻ ናይ ገዛኻ ፒክቸር እዩ ዝመፅእ፣ ፒክቸር እዩ ዝመፀካ። ንሕና ብፒክቸር ኢና ንሓስብ ደቂ ሰባት። ኣፍቃሪትካ ወይ ኣፍቃሪ ክትሓስብ ከለኻ ፒክቸር እዩ ዝመፀኪ። So ፕሊዝ ክመፀኩም ከሎ ብእምሮኹም ፕሊዝ እታ ፒክቸር ኣስተኻኽልዋ። እዚኣ ነገር እንድሕር ኣስተኻኺልኩማ the whole life gonna change። ኣብ ፊሊንግ እዩ እቲ ምስጢር። So ትሓስብዎ ሓሳብ እንተ ደኣ ናይ ኣቦ ወላዲ ናይ ስምዒት ኮይኑ፣ ስምዒትኩም እንተ ደኣ ምስ ተባላሸወ፣ ስምዒት ሕማቕ ስምዓኒ ኣሎ ዝብል ሰብ ሓሳብካ ለውጥ። ኮፍ ኢልካ ሓሳብካ ለውጦ። Then you will see everything gonna change። God bless you. I love you all። ዝኾነ ሓገዝ ናይ ሂሊንግ ኣገልግሎት እንተ ደኣ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። Have a good day. God bless you. I love you all። ሓደ ነገር ክነግረኩም ኤርትራውያን፣ ኣብ ደንበ ደለይቲ ፍትሒ ንኢሳያስ ኣፈወርቂ ዝቃወምዎ ሰባት ኩሎም ብፍትሒ፣ ፍትሒ ደልዮም ዝቃወምዎ ከይመስለኩም። ገሊኦም ንኢሳያስ ኣፈወርቂ ዝቃወምዎ ወዲ ዓዶም ስለ ዘይኮነ ጥራሕ። ምኽንያቱ ወዲ ዓዶም ኮይኑ እንተዝሓድር ሎሚ ንኢሳያስ ኣፈወርቂ ምተቃወሞ። እመኑን ይብለኩም ኣለኹ። ኣብ ኤርትራ ዝብለኩም ገሊኦም ኣብ ደንበ ተቃውሞ ዘለውስ ተቃውሞ ዝገብሩ ወዲ ዓድና ኣብ ስልጣን የለን ኢሎም፣ ወዲ ዓድና ኢሉ ከምኡ ኢሎም ስለ ዝሓስቡ። ካብ ሙሉእ ኤርትራ ማለት እየ። ገሊኦም ኣብ ደንበ ተቃውሞ ዘለዉ ተቃወምቲ ኢሳያስ ኣፈወርቂ ወዲ ሃይማኖትና ስለ ዘይኮነ ኢሎም ዝቃወምዎ መዓት እዮም። ስለዚ ኩሉ ተቃዋማይ ፍትሒ እዩ ዝደሊ ማለት ኣይኮነን። ስለዚስ ነብስኻ ከም ንጹህ፣ ከም ጻዕዳ፣ ከም ገለ ኣይትኸውንን እያ። ሜድያታት ሒዝካ ዝሓለፈ 5 4 ዓመት እኮ ንርስዖ ኣይኮነን እኮ። ሰባት ክትሃርም፣ ደረፍቲ ክትሃርም፣ ውልቀ ሰባት ክትቅጥቅጥ፣ እዋ፣ እንታይ ዘይገበርኩምና? ንዓና ምሳኹም እንዳተቃወምና፣ ንስኹም እኮ ትበልዕሉ ጻሕሊ ትሰብሩ ሰበርቲ ጻሕሊ እኮ ኢኹም። ንዓና እንታይ ዶ ጌርና ኢና? ኤርትራ ስለ ዝበልና ጥራሕ እኮ ኢኹም። ክሳብ ሕጂ ደኣ ህግደፍ ምበልኩምና። ኢና ንቃለሰለን ዘለና። ዘጋዕጋዕ ሸራሙጥ እዚ እንተረዲኽኒ፣ ደም ዘይብለን፣ ደም ዘይብለን፣ ደም እኮ ይብለንን። ዋ፣ ክምሕዳልካ ከለዋ፣ ከፍቅራኻ ከለዋ፣ እንታይ ይብለኻ? ብኻ ጸዲፈ እዩ። ብቐዳማይ ሕጂ ከምዚ ናይ ጊደ በሉ፣ ሓሩም በል፣ ዓቕልኪ እናበለ። ሕሶ ብልኪ ሕጂ ስኺ። ሕሶ ብልኪ ኺ። ሕሶ ብልኪ ከም ናይ ጊደ በሉ፣ መዓኮሩ ሓሩም በል፣ ዓኹ በልክና። ሕጂ ከምዚ ኣይትበላና። በቃ፣ ዓሶ ዘለዎ ፍቕሪ ኣይትንገራና። ተረዲኽኒ? ሓሶት ኣይትንገረና ሞኒተይ። በቃ፣ ጎጃ ዓይነ የፍቅረካ፣ ንፈትወካ ኢና በላና። ሽዕ ልብና ዝንብ ይብል፣ ሽዕ ልብና ዝንብ ይብል። ጓል ከ፣ ኣቲ ጓል እኮ ጨካን እኮ ኣብ ቅድሚ ኣምላኽ። ወዲ ዶ ጭክን ጓል እስኪ ሞኒተይ፣ እስኪ ንማዕተብኪ። ጓል፣ እዛ ረኽስቲ። ያ፣ እዛ ረኽስቲ ሸርሙጣ፣ እዛ ረሳሕ፣ እዛ ትጓል ሸርሙጣ። ባሲ 100 ዓመት ከዘይህባ ነሩ፣ ኸረው ኢላ። በዓዛ ጓል ዓሊ ነገደ ኢላ ትኣቱስ፣ ተኣፋ ተኹላ ይመስል፣ ገለ መሊኣ እያ ትመጽእ፣ ኣይደነዎ፣ ኣይርዳእካን፣ ክንደይ መዓልቲ ኸኣ መኺረያ ኣለኹ፣ ክንደይ መዓልቲ ኸኣ ቢላ ኣለኹ፣ እቲ ኣፋ ገለ ልሕምጥ ኢላ ትመጽእ፣ ጉንጓ ትመስል፣ ከምዚ ኢላ ትመጽእ። ከመይ ትብል፣ ሓደ መዓልቲ ርእየ ኣብቲ ክስታይ፣ ኣብቲ ዲስኮ ኣትየ ርእየም፣ ከመይ ኢልና ኤርትራውያን፣ እቲ ሓደ ሽዑ እቲ እግሩ ብታሕቲ ምሲሉ፣ እቲ ሓጺር ስረ ምሳ፣ እቲ እግሩ፣ እቲ ሰለፉ ናብቲ መዓኮራ እቲ ከምዚ ገይሩ ይፍርፋዕ። እቲ ሓደ ኸኣ ብድሕሪት ኮይኑ፣ እቲ ሓደ ኸኣ መይ ብጡባ ኸኣ ከምዚ ገይሩ ይድስ ልኾላ፣ ከምዚ። እንታይ እዚ በሽትያ እዩ። ኣይደነው ኣነ። ሰላማት የሕዋት። ሚካኤለ ድበሃል ሓውና ወዲ ደቀምሓረ ኣዲስ ኣበባ ካብ ድኣቱ 3 ወርሒ ደይገበረ መቸም ኣብ ኣፍ ደገ ገዝኡ ብጥይት ናይ ፖላይስ ተሃሪሙ ከም ድመተ ሰሚዕና ኣለና። ኣነ ኸኣ ነቲ ዘጋጠመ ሓደጋ ደይኮነስ ነቲ ንኸጋጥም ጠንቅታቱ ድኾኑ እየ ድዛረበሎ። በዓል ኣወል ስዒድ ቁራጽ ፍርቂ ሰብ ኣብ ኤርትራ ኾንኩም ወዲ በሻሻ ዶ ኢትዮጵያ ዶ ኢልኩም ክትጻረፉ እንከለኹም ኢትዮጵያውያን ድማ ኣብ ኣሕዋትና እዮም ትሕነ ድፈድይዎ። ስለዚ ንስኹም ከብድኹም ከተህጥሩ ከብዲ መን ተዕብሩ ኣለኹም? ኣይተረድኣኩምን ድዩ ዋላ ኮነ ኢልኩም ዲኹም? ግዜ ዝምልሶ እዩ። ካብኡ ድገደድኩም ኣብዚ ቲክቶክ ኮንኩም ምስ ፋኖ ኢና ዶ ፋኖ የሸንፋል ትብሉ ኤርትራውያን። ንስኹም ከምኡ ክትብሉ እንከለኹም እቶም ካልኦት ዜጋታት 84 ብሄር ብሄረሰባት ንኤርትራውያን ክቐትልዎም ዓቢ ተኽእሎታት ከም ዘሎ ክትፈልጡ ኣለኩም። ኦሮሞ ኣለዉ ኣዲስ ኣበባ፣ ወላይታ ኣለዉ፣ ብዙሓት ኣለዉ። ፋኖ ክትብሉ እንከለኹም ኦሮሞ ኣብቶም ኤርትራውያን ይሕነ ዝፈዲ ዝተፈላለየ ብሄር። ፖለቲካ ዘይርድኣኩም እንተኾይኑ ኣፍኩም ሒዝኩም ስቕ በሉ። ካብኡ ዝሓለፈ የሕዋትና ንኽጭወዩን ንኽሞቱን ጠንቅታት ትኾንዎም ዘለኹም ኢትዮጵያ እንዳዘለፍኩም፣ ኢትዮጵያውያን እንዳጸረፍኩም፣ ኣብ ኢትዮጵያ ዜጋታት ከም ዘይብልና እንዳቆጸርኩም ትኸድዎ ዘለኹም ኣካይዳ ናትኩም ግዜ ክምልሶ እዩ። ናይቶም ድሞቱ ዘለዉ ግን ግዜ ስለ ዘይምልሶ። ኣቦይ፣ ብዙሕ የተዛረብኩኻ፣ ብዙሕ ዘይነገርኩኻ፣ ኣብ ልበይ ኣሎ፣ ሕጂ ስምዓኒ ክነግረካ። ክትበኪ ኣይርእየካ፣ ክትሓዝን ኣይርእየካ። ኣብ ገጽካ ብዝወጸ ማዳ ፈሊጠካ። ብምንታይ ወጽዩ፣ ንምንታይ ወጽዩ ኢለ እንተሓሰብክዎ፣ ብኣይ ብወድኻ ከም ዝኾነ ጉድኣትካን ነብሰይ ብፍቕሪ ነጊርዎ። ኣባይካ ኣቦይ፣ ኣባይካ ጀግናይ፣ ተስፋ ክኾነካ ኣብ ዝብጻሕ በጺሐካ ኣለኹ ኣነ ተስፋኻ። ምኽንያቱ ሰብ ማለት እንታይ ከም ዝኾነ ምሂርካኒ ኢኻ። ስለዚ ኣነ ኩሉ ሻዕ ኩሩዕ እየ ብኣኻ። ኣቦይ፣ ኣቦይ፣ ጽዋዕ ኣለኹ ብኽቡር ስምካ። ድምፃዊ ናሆም ዮሃንስ ኣብዚ ኣሎ ሕጂ እውን በቃ ቀልጢፍካ ስርሐለይ በጃኻ፣ ከምዚ ከምዚ በቃ ሰበይተይ ከምዚ ገይራትኒ፣ ሰይጓትኒ ካብ ገዛ ገለ ብለኒ። ደዊለሉ ድሕሪ ክልተ ሰሙን ደዊለስ ስድድ ኣቢለስ ደዊለሉ። ሄሎ፣ ሰይደልካ ኣለኹ እሞ ሰሚዕኻ ኮመንት ሃበኒ ገለ ኢለስ። እዋይ እዛ ዓርከይ ተዓሪቕና እንዲና። እሺ ጋይስ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ተመቺኩም ላይክ ግበሩ። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩለይ ጋይስ። I love you. Peace out.